ሰላማት፣ እንኳዕ ደሓን ጸናሕኩም። ምሳኹም ዘለኹ ኣፍሪቃ ኣንበሳ እየ። ሎማዓንቲ ሓንቲ መልእኽቲ እየ ሒዘልኩም መጺእ ዘለኹ። ንሱ ኸላይ እዚ ኩሉ ዝወርድ ዘሎ ኣብዚ ጸገማት ኣብዚ ኤውሮጳ ወይ ምዕራባዊ ክፋል ናይ ዓለምና ዝደናደኑ ዘለዉ ሕማማት ክእትውልና ክዓጽዉና ዲጂታል ዝኾነ ገንዘብ ኢትዮም ኣብ መወዳእታ ሲ ተተኻኢሉ ከጥፍኡና ገለ መለ ዕላምኦም ከምዚ ኢታት እዩ ዘሎ። ሕጂ ከመይ ጌርና ነዚ ሲ ክንከላኸሎ ንኽእል? ከመይ ጌርና ካብዚ ሲ ክንድሕን ንኽእል ክዛረብ እየ። ድሕሪ እዚኣ ኢንትሮ ራኽበና። እወ፣ እንታይ ድዩ ብዙሕ ሰብ ክርድኦ ዘለዎ ነገር ኣሎ። ንሱ ኸላይ ኣብዚ ምዕራባዊ ክፋል ናይ ዓለምና ኩሉ ግዜ ሕጂ ካልእ ሓዱሽ ሕማማት ክእትዉ እዮም። ናይ ክላይሜት ዶ፣ እዚ ናይ ሓደ ጾታ ናይ ገለ ብጣዕሚ እዩ ሕጂ ዝገንን ዘሎ። ክኸፍእ ተዘይኮይኑ ድማ ኣይመሓየሽን እዩ። ምኽንያቱ እቶም ዓበይቲ ዛብእ ስራሕና ኢሎም ተተሓሒዞሞ ስለ ዘለዉ፣ ንሶም ክሳብ ነዚ ነገር እዚ ክሳብ ዝሰርሕሉ ጠጠው ኣይብልን እዩ። ምኽንያቱ ንሶም ከም ናቶም ታሽሙ እዩ፣ እዚ ናቶም ኣጀንዳ እዩ። እዚ ግድን እዩ ከላይ ክገብርዎ ዘለዎም። ንሶም ከላይ ኩሉ ግዜ ዝደለይዎ ግድን እዮም ዝገብርዎ። እዚ ከላይ ኣሪኦምና ኣብ ዝሓለፈ ብዙሕ ዓመታት ማለት እዩ። ወላ ሓደ ሓሶት ክእምኑኻ መዓልታዊ እዮም ዝደጋግምዎ፣ ወላ እንዳጸረፍካዮም ማለት እዩ። ሕጂ እዚ ከላይ ናይ ብሓቂ ናትና ዕላማ ኢሎም ስለ ዝሓዝዎ፣ ናትና ዕላማ ኢሎም ስለ ዝሓዝዎ ክገድፍዎ ይክእሉን እዮም። ዝኾነ ሰብ በቃ እዚ ናይ ሓደ ጾታ ሰላማዊ ሰልፊ ዝግበር ሰብ ከምዚ ትግብር፣ ደቅና ከምዚ ትምሃርዎም፣ ሰብኣይ ጠንስ ኢልኩም ኣብ ትምህርቲ ንቆልዑ ኣይትደናግርዎም፣ ኣይትምሃርዎም፣ እዚ ጌጋ እዩ ገለ። ወላ ሓንቲ ንሓደ ዓመት ወይ ገለ ቁሩብ ጠጠው ተዝሓልዎ እምበር ግድን እዩ ክምለስ። ምኽንያቱ ናይቶም ዓበይቲ ዛብ ኣጀንዳ እዩ። እሶም ተተሓሒዞሞ፣ ንሶም እንተ ክነተኣታትዎ ኣለና ኣብ ህዝቢ ኢሎም እንተ ጽሒፎሞ ተወዲኣ ኣላ፣ ግድን እዮም ክእትውዎ። ጸኒሑ ይኹን ሎሚ ወይ ድሕሪ ጽባሕ ክእትውዎ እዮም ግድን ማለት እዩ። ሕጂ እዚ ክርድኦ ክእል ኣለዎ ብዙሕ ሰብ። ሕጂ ብዝኾነ እዚ ነገራት እዚ ከጋጥም ከሎ ካብዚ ዓዲ እዚ ክንሃድም፣ ካብዚ ዓዲ እዚ ክንእለ ኣገዳሲ እዩ። ዝኾነ ነገር ሕጂ ብሕጂ መጺኦም ከምዚ ናይ ኮሮና ክዓጽዉና፣ ካልእ ሕማም ሒዞምልና ክመጹ እዮም ገለ። እንታይ? ምኽንያቱ ኩሉ ግዜ ፊር ወይ ፍርሒ እንዳገበሩ እዮም። ታክቲክ ናቶም ፍርሒ እዩ። የፍርሑኻ፣ ሰብ ወዲቑ ብልኻ፣ ሰብ ሞይቱ ብልኻ፣ ሰብ ሓሚሙ ብልኻ፣ ከይረኣኻ ሽዑ ንስኻ ሽዑ ትጎስም ማለት እዩ። ብዙሕ ሰብ ከምኡ እዩ ዝገብር፣ ምኽንያቱ ይኣምን እዩ። ጻዕዱ ብፍላይ ማራ እዩ እምነት ዘለዎም ኣብዚ መንግስቲ። ብጣዕሚ እዩ እምነት ዘለዎም። ኦፍ ኮርስ ክትኣምኖ ትኽእል ኢኻ ገለ ጽቡቕ ክገብር ከሎ፣ ግን ምስቲ ጽቡቕ ዝበሃል ድማ ካልእ ናቶም ዕላማታት ሒዞም፣ ናቶም ኣጀንዳታት ሒዞም ይመጹ እዮም። እሱ እዩ እቲ ጸገም ሕጂ። ሕጂ እቲ ዝብደል ዘሎ ህዝቢ ብዙሕ ኣይርድኦን እዩ። ከምዚ ናይ ኣካይዳ ሸይጣን ምሽ ኣሎ። ናይ ሸይጣን ኣካይዳስ ኩሉ ግዜ ኣስቢሑ እዩ ዝሓርደካ። ማለት ገለ ህበካ፣ ገለ የደናግረካ እዩ፣ እንዳቀሸሸካ እዩ ገለ ዝኸይድ። ሕጂ ከምኡ እዮም እሶም ከላይ። ኩሉ ግዜ ገለ ምጹልካ፣ ሽዑ ብድሕሪኡ ከምዚ ናይ ዛግራ መጻወድያ ትገብረላ፣ ከምኡ ገይሮም ይሓርዱኻ ማለት እዩ። እንድሓር ሒዝካ ከምዚ ዛግራ ሒዝካ ትሓርዳ ከምኡ ማለት እዩ። ሕጂ እዚኦም ሰባት እዚኦም ከምዚ ስለ ዝኾኑ ኩሉ ግዜ ክንጥንቀቕ ኣለና። ክንጥንቀቕ ተኾይንና ድማ እንታይ ኢና ክንገብር ዘለና? ኣነ ካልእ ነገራት ክህሉ ይኽእል እዩ። ኣቐዲምካ ምህዳም ካብዛ ዓዲ፣ ኣቐዲምካ ዝከኣለካ ምግባር ኣብ ካልእ ሃገር ከይድካ ምእላይ ኣገዳሲ እዩ። ምኽንያቱ እዛ ዓዲ እዚ ብቂዑ እዩ ዳርጋ። እዛ ዓዲ እዚ እንዳኸፍአ እዩ ዝኸይድ ዘሎ። እቲ ዝዓበየ ኸላይ ምስዚ ናይ ራሽያ ዝነበረ ግጥም ገለ እቲ ዘይዋጽእ ንኹሉ ነገር ከኽብሮ ዝገበረ እዩ። ሕጂ እቲ ንሕና ክንገብሮ ዘለና እንታይ እዩ? ክልተ ነገር ኣሎ። ኣነ ዝብሎ ማለት እዩ፣ ክልተ ነገር ሰብ ክገብር ኣለዎ። ንሱ ኸላይ ቀዳመይቲ ገንዘብ ክትሕዙ ኣለኩም። ገንዘብ ዘለዎ ኩሉ ግዜ እንታይ መሲልኩም? ኩሉ ግዜ ሓደ ሃፍታም መውጽኢ ይስእን እዩ። ሃፍታም ተኾይንካ ሃፍታም ኢኻ። ገንዘብ ተለካ ኣለካ። ጽባሕ ንግሆ ካርቦን ክረዲት ተዘይብልካ ክትንቀሳቐስ ኣይትኽእልን ኢኻ እንተ ኢሎምና፣ ካብ ሓደ ድኻ ክትገዝኦ ትኽእል ኢኻ። ካብ ሰብ ክትገዝኦ ትኽእል ኢኻ። ሕጂ እዚ ማለት ኩሉ ግዜ ገንዘብ ዘለዎም ሰባት ሲ ክድሕኑ ሲ ይኽእሉ እዮም። ገንዘብ ተሊካ ኩሉ ግዜ እንታይ ዝበሃል ኣሎ? ገንዘብ ኣለ ብሰማይ መንገዲ ኣለ። ገንዘብ እንተሎስ ብሰማይ መንገዲ ኣሎ። ናይ ብሓቂ እዩ። ምኽንያቱ ገንዘብ ተለካ ኩሉ ግዜ እዛ ዓለም፣ እዚ ናይ ገንዘብ ዝኾነ ዓለም ክንወጾስ ኣይንሽገርን ኢና። ኣብ ዝኾነ መእተዊ ንስእን ኢና ገንዘብ ተለና። ካልኣይ ከላይ ፓስፖርት ማለት እዩ። ኣብ ብዙሓት ሃገራት ኤውሮጳ እንታይ ይፍቀድ እዩ፣ ብዙሕ ፓስፖርት ክትሕዝ ይፍቀደካ እዩ። ሕጂ ካልኦት ሃገራት ከላይ ኣለዋ ቅልል ዝበለ ፓስፖርት ናተን ክትሕዝ ማለት እዩ። ሕጂ ፓስፖርት ምብዛሕ ኣገዳሲ እዩ። ብዙሕ ፓስፖርት እንተሒዝኩም ገለ ጽቡቕ ነገር እዩ። ጽባሕ ንግሆ ዝክርዎ እንዲኹም ኣብዚ ኮሮና ዝነበረሉ ግዜ ኩሉ ሰብ ምስ ተዓጸወሲ እቶም ደይ ደቂ እቲ ሃገር ዝነበሩ ካልእ ፓስፖርት ዝነበሮም ክወጹ ካብቲ ሃገር ተፈቒዱሎም ማለት እዩ። ሕጂ ኩሉ ግዜ ክትዕጾ ከለኻ እቲ ናይ ካልእ ሃገር ዜጋኡ ዘሎ ክወጽእ ፍቀዶ እዩ ኩሉ ግዜ ማለት እዩ። ሕጂ እንታይ ንገብር ሽዑ? ንኣብነት እዚኣ ናይ ስዊዘርላንድ ተኸሊኦምና፣ ምውጻእ ተኸሊኦምና፣ እታ ናይ ምንታይ ነውጻእ? ናይ ኢትዮጵያ ነውጻእ። ናይ ሱዳን ነውፃእ፣ ናይ ኤርትራ ነውፃእ፣ ናይ ሂንዲ ነውፃእ፣ ናይ ዝኾነ ሃገር ማለት እዩ። ሕጂ እቲ ፓስፖርት መሓሲ ግድን እዩ፣ ኣገዳሲ እዩ ንዓኹም። ፅባሕ ንጎ መድሓኒ ከምዚ ናይ ዩክሬን ውግእ ዝነበረ ምሽ ነይሮም፣ ዩክሬናውያን ብምልኦም ኣብኡ ክዋግኡ ግዴታ ኮይኑ ተሪፎም። እቲኦም ካልኦት ሃገራት ዝነበሩ ገለ ግን ኩሎም ክወፁ ተፈቒዱሎም፣ ወላ ዕግርግር ተነበረ ገለ ግን ክወፁ ዝተፈቒዱሎም ርኢኹሞ። ከምዚ እዩ ማለት እዩ። ኩሉ ግዜ እቲ ዘይወዲ ዜጋ ካልኦት ሃገራት ስለ ዝሓታ ወይ ንሃገርካ ስለ ተሓተልካ ወይ ገለ ግድን ክወፁ ይፍቀዶም እዩ። ሕጂ እዚ ስለ ዝኾነ ኩሉ ግዜ ፓስፖርት ንኣብነት ንበል ናይ ሂንዲ፣ ናይ ፓኪስታን፣ I don't know፣ ናይ ዝኾነ ናይ ኣፍጋኒስታን፣ እቲ ቅልል ዝበለ ካልኦት ሃገራት ኣለዋ ፓስፖርት ክባ ዝኽእላ ብዙሕ ፀገም ዘይብለን ገለ። እንታይ ኮራፕት ዝኾነ ሃገራት ኣለዋ ገለ ቁሩብ ምሻሎ ኣብሊዕኹም ዲኹም ወይ ገለ ዝኾነ ፓስፖርት ክተብዝሑ ሲ ይከኣል እዩ። ፓስፖርት ክተብዝሕ ሲ ፅቡቕ ነገር እዩ፣ እንድሓር መውፅእ ኮነልና። እዚኣ ክብለኩም ደልየ፣ ምክንያቱ ንምንታይ መፍትሒ ዘይትነግረና፣ እንታይ ክንገብር ኣለና ገለ ዝብል እዩ። ካልእ ኣማራፂ የለን ክሳብቲ ዝኾነ ወላ ካልኦት ሃገራት ተታሒዘን እዮም። ብዙሕ ሃገራት ሲ ካብቲ ናይ ኮሮና ዝነበረ ክትመሃሩ ትኽእሉ ኢኹም። ብዙሓት ሃገራት ቫክሲን ግድን ክትወስዱ ኣለኩም። እቲ ኮሮና ታሽሙ ይኮነን፣ ሕጂ እቲ ሕማም መፂኡ ምባል ገለ ኣይኮነን፣ ግን እቲ ገዲድካ ንሰባት ክትውግእ ኣለካ መርፍእ፣ ገዲድካ ንሰብ ክትዕፆ ኣለካ፣ ገዲድካ ንሰብ ገለ እዚ ኢታት እዩ ሰብ ዝፅላእ ዘሎ። ኣብ መወዳእታ ሽዑ ኦይ ክሰምዑና ክእሉ እንዲዮም ተባሂሉ እዩ። ሕጂ ተፈቲና ኢና፣ ክሰምዑና ክእሉ እዮም ተባሂሉ እዩ። ካልኣይ ግዜ ክደግሙና ከምኡ ክገብሩና ንዘለኣለም ክዓፅውና ድማ ድሌታት ኣለዎም። ሕጂ እዘን ዝበልኩኹም ከም መፍትሒ ኢለ፣ ካልእ መፍትሒ ተሃሊኩም ካልኣይ ንገሩኒ እንታይ ክንገብር ንኽእል።